ኤርትራውያን መናእሰይ ባዕሎም ንባዕሎም ክበኣሱ ዝተቐረጸ ቪድዮ ኣሎ። እስከ ርኢናዮ ንመለስ እሞ ሓሳብና ክንበሉ ኢና። ኢሳያስ ኣፈወርቂ፣ ስድራይ ክስውኡ ከለዉ ክነግረካ፣ ጥይት ተሓቢኡ ሕልፋ ነይሩ። ንመነዲኡ ወዲ ሹቕ ክኾነሉ። እሞ ደርፊ ውፅልካ። ኣታ ሓቱ ግደፉ፣ ግደፉ ሰብኣይ ተራኽሱና ኣብ ቅድሚ ኣምላኽ የብሉ ያዋ። የብሉ ጋይስ ያ። የስ፣ እንታይ ትብል? እንታይ ትብል? ዮ፣ what's up? ሰላም፣ ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጺአ እኒኦኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት፣ ንዓኹም ምሳኹም ዝናነይና ደስ ዝብሎ ቪድዮታት እኒው። ሓደሽቲ ቤተሰብ ሃሊኹም ኩለኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ዘዝመችኩም ላይክ ላገርኩም ጀምሩ። ኣሕዋት፣ እስኪ ንኸድ ናብ ቪድዮና። እስኪ ኣሕዋት፣ ከም መጀመሪ ቪድዮና ኮን እስኪ ብዛብ ዝለላ ሓንቲ ብጣዕሚ ደስ በሃሊት ቪድዮና። እስኪ how Habesha, Ethiopian and Eritrean moms be greeting each other ይብለና ኣሎ። እስኪ ርኢናዮ ንመለስ። ቆርፀይ። A few moments later. ገና። 2 hours later. ኣይተረደእካይ ብሮ፣ ማለት ንሕና እንታይ ዲኔና፣ ኣብዚ ናይ ሕዚ ወለዶ ዘለና፣ ብዙሕ ንህቀ ኢና፣ ሃምሳት ኣይንፈቲ። ምስዓም ምናምናም የለይ፣ ተሪፉ እዩ። ቀደም ግን ናፍቆት ነይሩ። ስድራኻ ትናፍቆ እሞ፣ ሙሉ መዓልቲ ላተሰዓዓምኻ ትውዕል። ኣሕዋት፣ እዚ ግዜ እሱ ናፊቕና እኒአ። ብቻ እስኪ ሓሳብኩም ኮመንት ላገለጽኩም ንቐጽል። እስኪ when Habesha guys get ignored ይብለና ኣሎ። Hey, beautiful. Hello. ጽብቕቲ ኢኺ፣ ከመይ? Hello? ረሳሕ። ጨምላቕ ምስር። ተያዳኒ ክጸጥ ትብል እዩ። እሱ ጽብቕቲ ኢኺ ምናምን ላለ፣ ተያዳኒ ክጸጥ ትብል እስኺ። ማለት ብፍቕሪ፣ ናይ ፍቕሪ ጸርፊ እዩ እዚ። ወይ ጉድ። እሺ፣ ንቐጽል። ላውዚ ውፅእ በል፣ ንእሽተይ፣ ንእሽተይ ማ ላውዚ ውፅእ በል፣ ላውዚ። ኣንታ ናብዚ፣ ናብዚ ዶ ውፅእ በል፣ ናብዚ እልይ በል። ጉዳይካ ኣይኮነን፣ ትሕቶ ጥራይ ሕተቶ። ኣይዋ፣ ሕጂ ቤላ፣ ሕጂ ግርም። ጉርድ ፎቶ መሲልካ ኣለኻ፣ ቤላ። ናብዚ፣ ኣይዋ። ኖ፣ ኖ፣ ላውዚ በል፣ ላውዚ እዩ። ሄሎ። እዚ ትግርኛ ተዛሪብካ። ኣዎ። መጀመርያ ትግርኛ እዩ። ኣቕልል ከብሎ እየ። ኖርማል ዓይነት ትግርኛ ኣታ ትግርኛ ተናገር። እንታይ በቑሊ? በቑሊ ዶ ኢልካ? እ? ጸጠሉ፣ ጸጠሊ፣ ማሂ፣ ሲልቫና ለጸጠሊ። ባዕለይ ክናገሮ ኢለክን እየ፣ ጸጠሊ። ብኣነ እሱ ባዕልና ንረዳ። ሕጂ እሞ ስጋት ደይ ማርያም ኣይትርዳእ፣ ናይ ልበይ። እሺ፣ ስጋት ደይ ማርያም ክረደእካ እየ። ሕጂ ሓዝኮ፣ ኣደይ ማርያም። ኣደይ ማርያም ክረደእካ እየ። ሓዘን ክረዳድኦ ይኽእል እዩ። ነንሚኪ ምናምን ናብ መቐለ ቋንቋ እና ኣሚ ጌርካ ኣይትረዳድኦ ኢኻ። እስኪ ንቐጽል እስኪ። ኣንታ ጎተና ህድሞይ፣ ዘሮም። ኣንታ ጎተና ህድሞይ፣ ምሳይ ንዓሞ። ብፍቕሪ ሓንቲ ጓል ተጸሊለ። መን እያ? ይነገረና፣ መን እያ? ገልገል ኢለ ናብ ገደል ዘሊለ። ፍቕርኺ ንዓይ በርቲዕኒ፣ በጃኺ እንዳ ሓፍተይ ተለመኒ። ሸዊት ሓፍተይ እንታይ ገበርኩኺ? ጸለለ መሲለ ብፍቕርኺ። ኣነ እንድየ ወይ ኣነ ሓወኺ? ንኻልኦት ዘዳሊኺ ዲኺ? በቲ ጎቦ ተመን እንተፋጸየ፣ መሲሉኒ ሓለንጋይ ዝወጸ። ትኽክለኛ ፍቕሪ እዩ ሒዝወን እዩ ኣሕዋት። ዘርኦም፣ ትዕዘብዎ ኣለኹም ተማኹም እሶም እዚ፣ ከምዚ ዓይነት ደርፍታት የብዝሑ ኣለዉ። ትኽክለኛ ፍቕሪ ሒዝዎ ክኾን ይኽእል እዩ። ዘርኦም ሓውና ንተሓባበሮ ኣሕዋት። መን ኢኺ? ኣቲ ጓል እስኽለ፣ ፍቕሪ ተትምልስሉ፣ ብልበለጸ ሓሪፍ ክኾን እዩ ኢለ ተስፋ ይገብር። ጠይቕዋ ክኾን እዩ። ዘርኦም ምጥያቕ ድሕር የብሊና። መልስሉ፣ ተቐበልዮ ፍቕሪ። ወይ ጉድ። መከራና ከብላና ዝለኣና ዳዊት ይዓኺ። ቲክቶክ ኣለካ ዶ? ቲክቶክ ኣለካ ዶ? ናትካ ቲክቶክ ስለካ። ቲክቶክ? እወ፣ እዘን ከምዚ ወፂአን ዝስዕስዕ ምሸለኻ ገለ መለ ዝብላ ኣለካ ዶ? መጉሻ ዓርከይ። ኣለካ ኢንስታግራም ገለ ኢንስታግራም ምናምን። ሰብ ገለ ገለ፣ ኣይ፣ ገለ ኣለካ ዶ? ከምዚ ገለ ዝብሉ። ብሬ። ቲክቶክ። መጎስ ቲክቶክ ሓንቲ ነገር ክነግረካ በርሄ። ጽቡቕ፣ ጽቡቕ። ምስ ኣዛሚድካ። እወ። እንታይ ይመሲልካ? እሺ። ሶሻል ሜድያ ጥቕምታት ኣለዎ። ግን ንምንታይ ኢኻ ትጥቀመሉ ክትፈልጥ ኣለካ። ኣይብልሒ፣ ኣይብልሒ። ስቕ ኢልካ ሃለውለው ሳዕስዒት ሕጂ እንታይ ጥቕሚ ኣለዎ? እስኪ ወፂኻ ጠርጠር ምባል እንታይ ጥቕሚ ኣለዎ? እንታይ ትምህረሉ? እንታይ መልእኽቲ ተመሓላልፉ? መልእኽቲ እያ። ኣቱም ሶሻል ሚድያ ብደንብ ትጥቀሙ ሰባት፣ ቲክታክ በተለይ ብደንብ ትሰርሑ ሰባት፣ ንዓኹም እዚ መልእኽቲ እዩ። ስምዕዋ። ንሰብ ክትሓስብ ኣለካ። ስቕ ኢልካ ኣብ ሶሻል ሜድያ ውፅእ ኢልካ ሃለውለው ናይ ድበልካ ትርጉም የብሉ። እንታይ ኣበርኪትካ ተተባሂልካስ እንታይ ክትብል ኢኻ እስኪ? ኣለ፣ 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 ቲክቶክ ኣለ፣ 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 ኣለ። እዚ ኣበርክቶ ድዩ ሕጂ? ኣበርክቶ ድዩ? ኣፍልጦ ድዩ? እንታይ? ሰዋት እሞ ንሰብ እዚ። ሓራይ ዝኸበርኩም ተኸታተልትና፣ ቁሩብ ኣይተዓዝሉ፣ ስለ ደይ ወቕዒ ተወቒዑ ካሊእ ዝዛረብ ይፈልጥ እዩ። ሓራይ። ትኽክል ይናገር ኣሎ። ብቻ እስኪ ቲክታክ ብደንቢ ትጥቀሙ ሰባት፣ ማለት እዚ ናይና ህዝቢ እዚ ንፖለቲካ ንሓደ ሓደ ነገራት እዩ ዝጥቀመሉ። ግላዊ ረብሓ ዝበሃል ነገር የለይ። ብቲክቶክ እንደይ ሰብ ላይፍ ይቕይር ኣሎ እዩ። እና ቲክቶክ ብደንቢ ትሰርሑ ሰባት ሞር ፎከስ ገይርኩም ተትሰርሑ ኣብ ገንዘብ ጽቡቕ ኢለ ይሓስብ። ካብ ፖለቲካ ካብ ሓደ ሓደ ነገራት ውፅእ ኢልካ። እሺ ንቐጽል እስኪ። ሕራይ ምስኣ ተሓዚዝ ዴቪ ኣኺ። እሺ ንቐጽል። ጣጣም ዓንዱ። ዕንዱ ቦታ ቀይር ኣብ ቅድሚ ኣምላኽ። እዚኦም ገለ ይረኣዩ ማለት እዚኦም ገለ እንኳን እዚኦም ፍልይ ለለ ኤዲተር ይመጺና እኒኣ ኣሕዋት ኣብዚ ሕዚ ሰዓት ለለ ኤኣይ በቃ ይጫወተሉ እዩ ብስነ ስርዓት። ኣስብኡብሎም እዚኦም ገለ ይረኣየኩም ኣሎ ያ። ናብ ልቢ ዲኹም? ዋላ መ ከማነ እውን እንኳን ገለ መጺኦምኒ። ናብ ልቢ ዲኻ ወደ ደይ ማዕረ ታሕተ ልብና ተፍርሓና ገለ መለኛ። ወላ ውረጥ እያ። እንታይ ከዛረብ ደላ? ናይ ብሓቂ ዲኻ ቦታ ቀይር ገለ ገለ ትብሉ ኣለኹም? እንዴ ኣኺ። ኣብዚ ኸዓ እስኪ ናሆም መስተ ደርፊ ኣውፂእልካ ኢሎሞ ክዕብርዎ እዮም። ናሆም መስተ ደርፊ ውፅእልካ። ኣታ ዝሓቱ ግደፉ፣ ግደፉ ሰብኣይ ተራኽሱና ኣብ ቅድሚ ኣምላኽ የብሉ ያዋ። የብሉ ጋሽ ያ። የስ፣ እንታይ ትብል? እንታይ ትብል? እንታይ ትብል ደርፊ ኣውፅእለይ? ዋ። ደርፊ ውፅእልካ። ናይ ብሓቂ ዳ፣ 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 ኪሮስ ሓወይ፣ ዋላ እቶም ጀማዓ ኣብ ዩቱብ ኣላትካ። እንታይ ትብል? ያ። ወላ ኣንተ ዝተበሉ። እንታይ ዕንዱ ትብል? ገይ። እንታይ ገይ? ሕደጉ። ሕደጉ፣ ዝወዲ ሕደጉ ከይትጸልልዎ። እንታይ ኢኹም ትዛረቡ ዘለኹም? ናይ ደሓን ዲኹም? ተረጋግኡ ባኒ፣ ንፋስ ኣየር ከመይ ዘሎ? ኣየር ንፋስ ከመይ ኣሎ? ኮነክሽን ከመይ ኣሎ? ኣብዚ ኣፍና ዳም ቅዮ። ሚል ፊልም ሲላ እያ። ጥራይ ደቂ ኣንስትዮ ሲላ እያ። ወይ ዕንዱ። እሺ፣ ንቐጽል። ዕንዱ ቦታ ቀይር። ኣብ ቅድሚ ኣምላኽ። እዚኦም ገለ ይረኣዩ ማለት ኣድዮም ገለ እንኳን እዚኦም ይሓስቡ ብሎም እዚኦም ገለ ይረኣየኩም ኣሎ ያ። ናብ ልቢ ዲኹም? ዋላ መ ከማነ እውን እንኳን ገለ መጺኦምኒ። ናብ ልቢ ዳ ወደ ደይ ማዕረ ታሕተ ልብና ተፍርሓና ገለ መለኛ። ወላ ውረጥ እያ። እንታይ ከዛረብ ደላ? ናይ ብሓቂ ዳ ቦታ ከይድዋ ዝዋላ ከፍ ኣቢልዋ ባዕላ ሓት። እሺ፣ ንቐጽል እስኪ ናብ ቪድዮና። ሃሌሉያ፣ ሃሌሉያ። ጻድቅ ግና ብእምነት ይነብር ኢሉ። ጻድቅ ንዝኣምኖ ይነብሮን ይኾኖን እምበር ንስምዒቱ ጻድቅ ኣይነብሮን እዩ። ነቲ ጎንኻ ዘሎ እንታይ ይስምዐካ ኣሎ በሎ። ድገመሉ፣ እንታይ ይስምዐካ ኣሎ በሎ። ምስዚ ቃል ይሰማማዕ ድዩ ስምዒትካ በሎ። እንተ ደይሰማማዕ ኮይኑ በሎ። ንስምዒትካ በሎ። ስርዓት ኣትሕዞ ሕጂ በሎ። ምለሶ ናብ ቦትኡ በሎ። ሆራ ሃዲያታ። ኣለኹም ኣብዚ ቤት ምሳይ። እሺ፣ እሺ፣ ንቐጽል። ሩባ ሩባ ዘርኤ ሽጉርቲ። ዘርኦም፣ እዚኣ ናይ ዘርኦም ይሓት። ሩባ ሩባ ዘርኤ ሽጉርቲ። ዘርኤ እምበር ኣይረኸብኩን ሓንቲ። ወዲኣተን ኣረጊ ሰበይቲ። ቆጽሊ ሃምቦ፣ ሃምቦ ሱራ ለይለይ። ኣነ ኣለኹ ሰበይቲ ዘይብለይ። ንበይና ተሓድር ፍጠረለይ። ቆጽሊ ሃምቦ፣ ሃምቦ ሶርክዒታ። ዘይትሕመ ኣላ ዶ ብመርዓታ? ዘይትሕሳ ኣላ ዶ ብሸዊታ? ወዲ ሓምቢር። ወይ ጉድ። እሺ፣ ንቐጽል። Hi. Hello, how are you? Where come from? I'm fine, thank you. I'm from Nigeria. Where are you from? Nigeria. እሺ፣ ሕነኻ ፍደ ብዛ ኣፈወርቂ። I am from Eritrea, Ethiopia, Eritrea, Ethiopia. Eritrea, Eritrea, Seraye, Seraye. Como Soria, Seraye, Eritrea. Look like this, Seraye, look ኣታ እዛ ሰራየ እንታይ እያ ገይራትኩም? like this, green, green. ግሪን ማል ጀሚርካ። Eritrea. Okay, Eritrea. Yeah. How are you? Where are you live? I live in Nigeria. What year is it for you? I am live in Europe, in Belgium. You have husband? Oh, Belgium. You guys use my time. Okay, so I guess this is morning. You have husband? You have husband? Oh, no, I don't have husband. Okay, you like me? Oh, no, I don't like you. Why? You are like my uncle. You are far way older than me, so I can take you like my uncle. How old are you? How old are you? Me, I'm 25. I am 30 years old. 30? እዚ 20 ላይ ወሲድኻዮ፣ ወዲ 50 ኣፌ፣ 30 እያ። 30, 33, zero. 33. You are three, you senior me with 5 years. That's a lot of number. No, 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 no. Looking, looking, I'm, yeah, looking. Looking. Oh, you can even do press up. Looking, looking. No, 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 no. I don't like that. That's your side. In my religion, ኣታ ደግ። in my house, we don't do such things. Why you are not Bad network. Why you are What? I am young, you know. I do in sport. You do Look, sport. Look, I'm young. ጽዮቕ ሳይ ሓመዱላ። መቸም ኢኻ ደይተግኒ፣ ብዝካየድ ሀዚ መቸም ኣይተግኒ፣ ኣፈወርቂ። ዋ፣ መከረኛ ዝኾነ ሳይ። ሕጂ ኣይኮነን ምባል። ባዕላ ነገር ጸዊዓ። ኣነ ብዙሕ ኣብኡ ድኽም። ንዓና ማሰ በለልና። እንታይ ድዩ ሕጂ እቲ ማሰ ገሊኡ ኣቦታትና ሓያላት እዮም፣ ኣብኡ ከሎ ዝመጸሎም ነይሩ። ኣነ ብዙሕ ኣብኡ ድኽም ኢለ እንድየ ግን፣ ሕጂ፣ ሕጂ። ቅርንብ ዓይና ጽርብ ኣቢላቶ፣ ንኸንፈራ ጭርና ዓምሲላቶ፣ እቲ ገጻ ንበይኑ ጠሊኑ፣ ባዕላ ነገር እግራ ጸሊም ከም ቀደሙ። ማሰ በለልና። ባዕላ ነገር ኣምጽያ እዛ ጓል። እሺ፣ ንቐጽል። ሰላም፣ ሰላም፣ ምሳኹም ዘለኹ ሓውኹም ኮመንታተር እየ። እሺ። ሕጂ ኸዓ ሓንቲ ኬፍ ዘለዋ ቪድዮ ሒዘልኩም መጽየ ኣለኹ። እታ ቪድዮ መርኣይዋ ኮመንት ከንብበልኩም እየ። እሺ። ከመይ ኣምሲኹም? ደሓን ዶ ኣምሲኹም? ኣሃ። ኣይ። ወላ ትሕርንኻ ኣላ ሕጂ ርአ። ኣይ፣ ተበራበር ኣታ መንእሰይ። ተበራበር። ተበራበር ኣታ። ንስኻ ተበራበር። ንጎህ ምድርስ ከመይ ኣምሲኹም? ተመዛቢዑ ወለታ። ከመይ ኣምሲኹም እንዳበልካሲ ተሕርንኻ ኣላ? እዋ፣ ኣብ ምሕዳርን ምምሳይን ዘሎ ዶ ተወጃቢርካ? ኣይ፣ ምስ በለ። ሰሓቕ ዝመጸ። ኣታ ንስኻ ኢኻ ዘይተበራበርካ ዘለኻ። እህ፣ ከኣ ይብል ነበር። ሃንደበት ኣይትዛረብ። ተሰንብደኒ ኣለኻ ንዓይ። ብማይ ዝጠልቀየ ዕንጸይቲ ዝተኣጉዶ መጎጎ በል መሲልካ ሕጅስ። ኣንታ ከመይ? ገጽካ ካብ ድኽነተይ ንላዕሊ ከቢድኒ። ሕቡሽ፣ ሕቡሽ በምሳት መስምዒ የብልና ኣሕዋት። እሺ፣ ሓሳብኩም እስኪ ኮመንት ላገለጽኩም። ንቐጽል እስኪ ናብ ቪድዮና። እስኪ ናይ ለጉቢባ ሓደ ሓደ ቪድዮታት ናይ ሪና ንመለስ። ሕጂ ንጹር ንክኾነልና እቲ ዛዕባ ምእንቲ ነቶም ፍቕሪ ኣብ ኣርባዕተ ክንመቕሎም ኢና። ቅድሚ ሕጂ ገሊጸዮም ነይረ፣ ኣብ መብዛሕትኡ ፊልም እውን ተገሊጾም እዮም። ፍቕሪ ኣብ ኣርባዕተ ይምቀል ይብሉ ተመራመርቲ። ቀዳማይ ፍቕሪ ኣጋፔ፣ ፍቕሪ ምስ ኣምላኽ፣ ካልኣይ ፍቕሪ ስቶሬጅ፣ ፍቕሪ ምስ ስድራ ቤት፣ ሳልሳይ ፍቕሪ ሬልያ፣ ፍቕሪ ምሕዝነታዊ ኣንጻር ጾታ፣ ሕደ ዓይነት ጾታ፣ ራብዓይ ድማ ኤሮስ ኢሎም ዝጽውዕዎ ፍቕሪ ኣንጻር ጾታ። ኣርእስትና ብዛዕባ እዚ መበል ራብዓይ ኤሮስ ተባሂሉ ዝጽዋዕ ኣንጻር ጾታ ፍቕሪ እዩ። ተመራመርቲ ነዚ ኤሮስ ተባሂሉ ዝጽዋዕ ፍቕሪ ኣንጻር ጾታ ኣብ ሓንጎልና ብዝርከብ ፒቹዊተሪ ግላንድ ብዝተባህለ ኬሚካል እዩ ዝፍጠር ይብልዎ። እቲ ሰብ ወይ እታ ሰብ ነቲ ሰብ ምስ ረኣየቶ ብኣዒንታ፣ ብእዝና ምስ ሰምዓቶ ወይ ብቆርበታ፣ ብኣካላ፣ ብዝኾነ ይኹን ነገር ምስ ዳህሰሰቶ ወይ ከኣ እሱ ምስ ዳህሰሳ፣ እቲ ፊሊንግ ካብቲ ዝነገርኩኹም ኬሚካል ናብ ሓንጎልና ምስ ዘረቐ ወይ ከኣ ስቲሙሌት ምስ ገበረ፣ ኣብ ልብና ዝኾነ ነገር ዝስምዓና፣ ህርመት ልብና ውስኽ፣ ገለታት ገለታት ይብልዎ ተመራመርቲ። ሕጂ ካብዚኣ እንታይ ኢና ንርዳእ መሲልኩም? ፍቕሪ ኣሎ። ኤግዚስት ይገብር ድዩ ኣይገብርን ካልእ ጉዳይ እዩ። ኣብ ሓንጎልና ይፍጠር ክሳብ ዝኾነ ብሓሳባት ግን ኣሎ ኢኻ ክትብል ትኽእል ማለት እዩ። እታ ርእስቲ ናበይ ክንቅይራ ኢና መታን ክነብስላ? ሓቀኛ ፍቕሪ ኣሎ ድዩ ወላስ የለን? ብዛዕባ እዚኣ ኸኣ ሓሳብኩም ሃብኒ። ኣብዚኣ ትምልከት እውን ቁምጥ ቁምጥ ኣቢለ ከምቲ ልሙድ ኣብ ኔክስት ሒዘልኩም ክመጽእ እየ። እሺ፣ እስኪ ንቐጽል። ሰባት መዓስ ድዮም ዝጸልኡኻ? ገዛ ርእስኻ ክትከውን ጀሚርካ። እመኑኻ ሓደ ማለት እዩ። እንከለኻ ብህይወት ሰብ ተጸሊእካ ኸ? It's okay, it's life። ምኽንያቱ ሰባት ተጸሊኦምኻ እኮ ምስክር ብህይወት ከም ዘለኻ እኮ እዩ። እንተለኻ ብህይወት እኮ እዩ ሰብ ዝጸልኣካን ዝፈትወካን። It's life እኮ። ሰብ መዓስ እዩ ዝፈትወካ? ኩሉ ሰብ ምስ ሞትካ ጥራይ ይፈትወካ። ተሞይትካ ወላ እቲ ቁልሕ ኢልካ ዘይፈልጥ ከምዚ እኮ እዩ ነይሩ፣ ከምዚ ሓሳብ ነይሩ፣ ብሩኽ እኮ እዩ ገለገለ። እንተሞይትካ ኩሉ ይፈትወካ። ከለኻ ተጸሊእካ ሰብ ከኣ ምስክር ናይ ህላውነት እዩ፣ ኣይትገደሰሉ። ገዛ ርእስኻ ኩን፣ ኣብ ገዛ ርእስኻ ዶር። ትኽክል። እስኪ ናይ መጨረሻ ቪድዮታትና ክኾኑ እስኪ ሓደ ክልተ ቪድዮታት ኣለዉ፣ እስኪ ርኢና ንመለስ ኣሕዋት። ተውሳኺ ዝበልዓኽዎ ነገር ከም ዘለኒ። ዴቭ ሓወይ፣ እንታይ እስከ ደሓን ምልማን ዳኣ ንልምን ዲና ዘለና? ወላዲተይ ሓደ መዓልቲ ለይቲ፣ ምሸት ለይቲ ገለ ታብ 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 ጋሽ፣ ታብ ታብ ጋሽ ይብል ነይረስ። ኢላ እኮ እያ ዘይተደቅሰኒ፣ እታ ረሳሕ ሰሪሓ ዘይትበልዕ ለማኒ ኣይትብለኒ። ብኣቢለ ጠፊአ ገዲፈያ ዳውድ። ኣታ መን እያ ኢላትካ? ማዘረይ፣ ወላዲተይ ገሪሙኒ። ዋታ ንስኹም ተውሳኺ ዘይ ሕማመይ ከምፅእ ገለ ኢለ ሽዑ ገዲፈያ። ባባባ። ኣይ፣ ሓቂ ትሓይሽ እኮ፣ ልዮ ሓብተይ፣ ኣነ ሕጂ ቁም ነገር ኣብ ቅድሚ ኣምላኽ፣ ኣብዚ ምሳይ ዘላ ክምርዖ ይደሊ። እንታይ ደኣ ኣዲስ ኣበባ ከይደ ክሪኤ፣ ፕሮሰስ ዘይብላ፣ ችግር ዘለዋ፣ እንታይ ዘለዋ? ችግር። ሽግር ዘለዋ። ቢለይ ሽኮር እያ። ወይ ሚልስ፣ ውሽጢ ጻዕዳ እዩ። ንሚሊ ነበ ብኸመይ ይፈትዎ ሚሊ ሓወይ? ውሽጥኻ ሓንቲ ይብልካን ጻዕዳ ኢኻ። ጥዑይ ሰብ ኢኻ። ቋንቋ ምኽኣል ጥራይ ኣይኮነን። ስማርት ዘበለና ንዓኻ። ቅድሞ ደሓን፣ ቅድሞ እዛ ጌም ንሞ፣ እዛ ጌም እሞ ንጀምር። ቅድም ጌም ተጫዊትካ። ኢትዮጵያ መምፅእ ማጮለት፣ ስምዓኒ፣ ማጮለትካ ምስ ገበርካ፣ ተሓፂብካ ተመሊስካ፣ ትምህርትኻ ተማሂርካ፣ ዲኻ ንቁሩብ ተንቀሳቒስካ ትምህርትኻ፣ መኪናኻ ምስ ሓዝካ ሽዑ፣ ፅግምቲ ዲኻ ከተምፅእ? ዋ፣ ግድን ከዓ እምበር። ጣጣ ብላ ነይረ ብጀርመን። ፀገም የብሉን፣ ደሓን ወላ ኣብኡ ከዓ ትሕዞ ማለት እዩ። ላይሰንስ ኣብኡ ትሕዞ ኣለካ ግድን። ያ፣ እሞ ኣብ ዓዲ እንግሊዝ እኮ ብፀጋም እዮም ሚላኣቱ ንዓባ። ዋው፣ ደሓን መጀመርያ ይጠፍኣኒ ነገርሲ እቲ ሓፈሻዊ ሲ ከምኡ ትገብር። ስማዓ መሚላ ዓርከይ፣ ከምዛ ዝበልኩ እተን ትምህርትኻ ሸዓ ጣዕ ተቢልካ እታ ትምህርትኻ ሽዑ መኪናኻ ሒዝካ ተረጋጊእካ ገዛኻ ኩሎ ስታቢነ ምስ ኮንካ ሽዑ ሓንቲ ፀግምቲ ዲና ከነምፅእ ወላሲ ገለ ኢና ከነምፅእ ሽዑ ነርክበሉ። ኣንተ ብለካ ኣለኹ ሚልሲ በዚ ሚል ማለት እዩ። እንድሕር ትምህርቲ ኢሉ ተተበጊሱ ገለስ ኣብ ውሽጢ 6 ወርሒ ዝኾነ ዓይነት ኮርስ ይውዳእ ኣሎ። ምስዚ ዘለዎ ኣነ እንታይ ክኸውን ደሊ? ኣነ ክኸውን ደሊ ትራንስሌተር፣ ኢንተርፕሬተር። ማትስ ኣላ ድያ እሞ? ዋ፣ ማትስ ዳንጀረስ። ኣብ ትምህርትኻ ዝነፋዕኹ ማትስ። ኩሉ ነብስኻ ንፉዕ ኢኻ ንስኻ። ንዓኻ ድሕግዘካ ጥራሕ ደልደላ። ንፉዕ ኢኻ ኩሉ ነብስኻ። ትገብሮ ምዃንካ ፍሉጥ እዩ። እስኪ ኣሕዋት ናይ ሚልና ናይ ዴቭ ቪድዮ ከምቲ ዝሪኦኹሞ እዩ ዝመስል። እስኪ ናይ መጨረሻ ቪድዮና ኮን እስኪ እቲ ህዝቢ ጥዕና ኣለዎ ድዩ ኣብ መርዓ ይባእስ ይብለና ኣሎ። እስካብ ዝኒኣ ናይ መጨረሻ ቪድዮና ኮን እስኪ እዛ ቪድዮ ሪኢናያ ንመለስ ኣሕዋት። እስኪ ክቡራት ተኸታተልቲ ብምቕጻል ድማ እስከ ኣብ ኣዲስ ኣበባ ኤርትራውያን መናእሰይ ባዕሎም ንባዕሎም ክበኣሱ ዝተቐረጸ ቪድዮ ኣሎ። እስከ ርኢናዮ ንመለስ እሞ ሓሳብና ክንበሉ ኢና። እስኪ ኣሕዋት እቲ ቪድዮ። እምበኣርከስ ክቡራት ተኸታተልቲ፣ እቲ ቪድዮ ከም ዝረኣኹምዎ ኣብ ኣዲስ ኣበባ ኣብ ዝነበረ መርዓ ኤርትራውያን እርስ በርሶም ብዘይተፈለጠ ምኽንያት ክበኣሱ ተራእዮም እዮም። ገለገሊኦም ሰባት ብፖለቲካ ምኽንያት እዩ፣ ብርጌድ ንሓመዱን ህግደፍን እዮም እንትብሉ፣ ገሊኦም ድማ ብግላዊ ምኽንያት እዮም ክብሉ ተሰሚዑ ኣሎ። ግን ከምዚ ትርእይዎ እስካዕ ዝዳመዩ ባዕሎም ንባዕሎም ኤርትራውያን መናእሰይ ክበኣሱ ተራእዩ ኣለዉ። እዚ ድማ ትኽክል ኣይኮነን። ኣብ ስደት ኾንካ እርስ በርስኻ ተፋቲኻ ተሓጋጊዝካ ክንዲ ምድፋእ፣ ኸዚ ኣብ ስደት ኾንካ እርስ በርስኻ ተባኢስኻ እርስ በርስኻ ደም ብደም ምዃን ትኽክል ኣይኮነን እዩ። ኣብዚ ቪድዮ ከም ዝትርእይዎ ኣለኹም፣ እስኪ ንስኹም ከ ዘለኩም ሓሳብ ኣብ ኮሜንት ግለጹለይ። እስኪ ኣሕዋት እቲ ቪድዮ ከምቲ ዝሪኦኹሞ እዩ ዝመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኹም። ፒስ ይመችኩም ደቂ ዓበይቲ።